سلام زخبركم تخاتاتلتي كمين ميديا بس اللي دمو تخاتاتلتي عند حراوي أبزل لكم سلام وصلنا إذا تمنخو نبنا إلهم مدب قبلكم عودة أوارح أبنا إلهم حمد حبراو مدبنا أن نريهم تحسطات إزهم السعبيهم حفشاو بزعبا عودة أوارح سلامنتايو أب هايمانوت كريستنا تنسى أبنا نبين على زبعال عودة أوارح جز أب نقسنات أكسوم ديو تمهيزو نكوبتي كالندرن عودة أوارح جزن زما ساسلومن زفالاليومن انتايو سلامنتايو نغريغوريان كالندرن عودة أوارح جزن كابشوم منتك سبشو عت عامتات رح زيكونا أب نوسو كف ورحون ناي معالتات فللي زلووم نزيوم نمفلات نز سعب تحستونا تخاتاتلو عودة أوارح مالت سرعة محدرة ناي معالتاتيو معالتي سومن ورحن عامتن وطاطينو زحبرنا سرعات أب عالمنا لعلى سلاس استفالالي عودة أوارح تالو كم وصيتو لعلى سلاس حدش عامتات تالو انتو خانا كم تاريخ مصحفتن تزي كوينو دارغا زبزحو عدو علم كينوم زلو قال عودة أوارح ولا كوا أمن طفا غلغلوتي هالو انتو خانا تتقامنتهم كاب نباهلاو وي هايماناتاو صمبلا زحلف ايكونن إذا مالت ود سب أب معالتاو هيوتو يتقاملهم يلن أبز جزية كابتوم عبيت عودة أوارح أبهلاون هايماناتاون صمبلات كونه بعالات نطفها زلومس النري إسلاميك وي هجرة كالندر هبريو وي جوش كالندر تشاينيس كالندر هندو وي إنديان كالندرس إيوم إذا حج أبي توبيا ترحاب طغم زركب بعال 13 عودة أوارح قيس تباهيلي تصوع بزيك أبي توبيا أبيتا كريستياناتنا إيرتران قبصنون نتقومو لإنا قبصي بسرعتنا كوبتي كالندر يوم ستقومولو حدش عامتنا إذا عودة أوارح أب حدا مسكرن بقيزي زوعل إذا عودة أوارح كاب غريغوريان كالندر وزاي حدت كابتو ماب عالم أب معالتاو هيودك سبات أب تتقامنت كاب زركبو عودة أوارحيو دارغا كلن هاجرات عالمنا استقامال عودة أوارح غريغوريان كالندر تباهيلي تصوع كم لمدي ناي فرنج عودة أوارح لنا نصوعو حدش عامتو حدا طري زوعل أب عالمنا نزع عودة أوارح أب هزباو كونه بعالات تقليلا زي تقامالو 4 هاجرات اللوا نساتن كا إيثيوبيا نيبال إيرانن أفغانستانين أقدمنا خمس قلصنا إيثيوبيا قيس تتقام نيبال بيكرام سامبات تتقام إيران أفغانستان حدا عودة أوارح اللوان سولار هجار تباهيلي صوع غريغوريان كالندر حنت عامتنا غريغوريان كالندر 365 معالتاتن 5 ساعاتن 4 شعاتن دقائقن يا إذا معالتاتن ساعاتاتن دقائقن أب 12 أوارح يترنف غريغوريان كالندر 2026 بتصيحلو غريغوريان كالندر كفال مايو بينو تبقيسو ايكونن نزي 2026 بتصيحو إذا عود أوارح أقدمو جوليان كالندر تباهيلي تصوع نيرو جوليان كالندر أبتقمتي 1580 كلتن بغريغوريان كالندر تتكيو انتوخانا سمت راح زيكونا أبقال سرعات أو قاصاصراون لوطي غيريو جوليان كالندر 46 قدم لدته كريستوس بجولياس كيساريو تمايزو أفال ماي كاب 45 عامة مرت قدم لدته كريستوس اتالي بير أب نفس وقف 3 عامتيا توسخ نيرا إذا مالت نفس وقف كلتا عامت هكاتاتيلن 365 معالتات كلوان كلو اتا سالسيتي 366 معالتات نيروا كاب شومنت عامة مرت دحر لدته كريستوس حوسي نام نايزي حيجي كوبتي كالندر ويقئز عودة أوارح معبيلو أم نفسو يكف 4 عامت اتا ليبير مبل 366 معالت تكون جميرا وي 3 عامت أكاتاتيلن 365 معالتات كلوان كلو اتا 4 عامت 366 معالتات هلوا نيرو نجوليان كالندر نابزي زبناو أقواز أزرع عودة أوارح زغير سب أب غزيو رأسه ليك أنا بأباسات كاثوليكاويت بيت كريستيان زنابرة بوب غريغوري
13 ወይ ጳጳስ ግሪጎሪ 13 እዩ ፖፕ ግሪጎሪ 13 ነቲ ጸንሖ ክቕይሮ ዝወሰነሉ ምኽንያት ኣብ ነፍሱ ወከፍ ዓመት ዝያዳ ናይ 11 ደቂቕ ጌጋ ስለ ዝረኸበሉ እዩ ብመሰረት ቅማሪኡ ጁልያን ካላንደር ኣብ 1582 ክትከኣ ከሎ ዓመታዊ በብ 11 ደቂቕ እናገበረ ዝያዳ 10 መዓልቲ በሊዑ ጸኒሕዎ ወይ 10 መዓልቲ ንድሕሪት ተጎቲቱ ጸኒሕዎ ጁልያን ካላንደር ነፍሱ ወከፍ ዓመት ንሊፒር ኣብ ግምት እቲኻ 365.25 መዓልታት ምዃኑ እዩ ዝኣምን ነይሩ እንተኾነ ጸኒሕ ፖፕ ግሪጎሪ 13 ምስ ዑደት መሬት ምስ ሰሓት የጋጥም ከም ዘሎ ገሊጹ ክእርሞ ተበቂሱ እቲ ግቡእ ኣብ ዓመት ንሊፒር ኣብ ግምት እቲኻ 365.24 ከም ዘለዋ ርኽበት ገይሩን ኣተግቢሩዎን ስለዚ ጁልያን ካላንደር ንሓንቲ መዓልቲ ካብቲ ግቡእ 11 ደቂቕ ደንጉዩ ዝበጽሓ ነይሩ ጁልያን ካላንደር ክትከኣ ከሎ 4 ጥቅምቲ 1582 እዩ በጺሑ ነይሩ ግሪጎሪያን ካላንደር ነተን ዝተዋሕጣ መዓልታት ንምምላስ ኣክንዲ ንጽባሒት 45 ጥቅምቲ ዝብል ዓርቢ 15 ጥቅምቲ 1582 ዓመተ ምህረት ኢሉ ጀሚሩ 10 መዓልታት ንቅድሚት ነጢሩ ኣብቲ ፋልማይ ነዚ ዓውደ ኣዋርሕ ዝተቐበለ ሃገራት 4 እየን ጣልያን ስጳኛ ፖርቱጋልን ፖላንድን እየን ዓባይ ብሪጣንያን ግዛኣታን ድሕሪ 170 ዓመት ኣብ 1752 ነዚ ዓውደ ኣዋርሕ ርዒሞኖ ድሕሪ 2 መስከረም 11 መዓልቲ ሰጊረን 14 መስከረም 1752 ኢለን ፈሊመን ስለዚ ድሕሪ 170 ዓመት ብጁልያን ካላንደር ዝያዳ ሓንቲ መዓልቲ ተዋሒጣ ጸኒሓ ማለት እዩ ኣብዚ ግዜ ዳርጋ 99 ሚእታዊት ሃገራት ዓለምና ነዚ ዓውደ ኣዋርሕ ይጥቀማ ኣለዋ ኣብ መጀመርያ እንትርፊ ካቶሊካዊት ቤተክርስትያን ካልኦት ቅልጢፈን ክርዕሞ ኣይከኣላን እንተኾነ ኣብ ገግዚኡ ዘስፋሕፈሐ መግዛእቲ ኤውሮጳውያን ኣብ ዓብላልነት እዚ ዓውደ ኣዋርሕ ዓብይ ተራ ተጻዊቱ እዩ ምናልባት ኣብ ነፍሱ ወከፍ 4 ዓመት ሊፕ ዴይ ወይ ሊፒር ኣላ በሃል እንተኾነ ኣብ ግሪጎሪያን ካላንደር እታ ሊፒር ከይተተክአትሉ ተሓልፈሉ ዓመታት ኣለዋ 1700 1800 1900 ዓመተ ምህረት ኣይተተክአትን ኣብዚ መጽእ 2100 2200 2300 ዓመተ ምህረት እውን ኣይክትከኣን እያ ኣብ 1600 2000 2400 2800 ዓመተ ምህረት ተተኪኣን ክትከኣን እያ ኣብ ነፍሲ ወከፍ ሰዓባ 300 ዓመት ከይተተክአት ትኸይድ እሞ ኣብታ 4ይቲ ናይ 100 ዓመት ትትካእ እቲ ምኽንያት ነተን ዓመታዊ በብ 11 ደቂቕ ዝተዋህለላ ዝያዳ ግዜ ንምጥፋእ እዩ እቲ ምኽንያት ነተን ዓመታዊ በብ 11 ደቂቕ ዝተዋህለላ ዝያዳ ግዜ ሚዛን ንምትሓዝ እዩ ግእዛዊ ዓውደ ኣዋርሕ መጀመርያ ኮፕቲ ካላንደርን ግእዛዊ ዓውደ ኣዋርሕን ንእሽቶ ፍልሊ ከም ዘለዎም ከዘኻኽረኩም ፈቱ ኮፕቲ ካላንደር 284 ድሕሪ ልደተ ክርስቶስ ሓደ ኢሉ ክቆጽር ጀሚሩ ኣብዚ ግዜ እዚ 1742 ዓመተ ምህረት በጺሕሎ ግእዝ ግን ከም ግሪጎሪያን ካላንደር ካብ ልደተ ክርስቶስ ኢሉ ዝኣምነሉ እዩ ንድሕሪት ተመሊሱ ሓደ ኢሉ ፈሊሙ ኮፕቲ ካላንደርን ግእዝን ካብ ሓደ ኢሎም ዝፈለሙሉ ወጻኢ ኣብ ካልእ ስርዓቶም ግን ተመሳሰልቲ እዮም ግእዝ ዓውደ ኣዋርሕን ኮፕቲ ካላንደርን 13 ዓውደ ኣዋርሕ ኣለዎም እተን ቀዳሞት 12 ኣዋርሕ በብ30 መዓልቲ ክሕዛ ከለዋ እታ መጨረሻ መበል 13 ወርሒ 3 ዓመት ኣካታቲላ 5 መዓልቲ ክህልዋ ከሎ እታ 4ይቲ ዓመት 6 መዓልቲ ኣለዋ እዚ መዓልታት ናብ ሓደ ዓመት ክጥርነፍ ከሎ ኣካታቲለን 3 ዓመት 365 ክሕዛ ከለዋ እታ ትስዕብ 4ይቲ ዓመት ግን 366 መዓልታት ኣለዋ እቲ ድሒሩ ዝማዕበለ ጁልያን ካላንደር ካብዚ ዝፈልዮ በዓል 12 ኣዋርሕ ብምዃኑ እንተዘይኮይኑ ኣብ ነፍሲ ወከፍ ዓመት ተመሳሳሊ መዓልቲ እዩ ነይሩዎ ኮፕቲ ካላንደር ዋላ እኳ ኣብ 5 ክፍለ ዘመን ቅድሚ ልደተ ክርስቶስ ኣብ ግብጽ ፈለም ኣብ ሓፂር ግዜ ብተደጋጋሚ ተሓዲሱ
ኣብ 284 ድሕሪ ልደተ ክርስቶስ እቲ ዳሕራዋይ ቅርጹ ሒዙ። እዚ ዓውዲ ኣዋርሕ ኣብ ግዜ ንግስነት ኣክሱም ድሕሪ ክርስትና ኣብ 4ይ ክፍለ ዘበን ናባና ከም ዝመጸዮም መጽናዕትታት ዝሕብሩ። ዋላ ደኣ መሰረት ናይ ግዕዝ ዓውዲ ኣዋርሕ ኮፕቲ ካላንደር ይኹን ናይቲ ግዜ ንግስነት ኣክሱም ከም ዘለዎ ክቕበሉ ኣይመረጸን። ብገዛ ርእሶም ንተኣማንነቱ ከረጋግጹ ወሰኑን ተመራመሩሉን። ኣብ መወዳእታ ዋላ ደኣ ነቲ ስርዓት ኣቋጻጽራ ይቀበልዎ፣ ዓመተ ምህረቱ ግን ካብ ልደተ ክርስቶስ ድሒሩ ከም ዝነበረ ኣረጋገጹ። ስለዚ ነቲ ናይቲ ኣብቲ ግዜ እቲ ህቡብ ናይ ክርስትና ምሁርን ናይ ውጥን ግዜን ዘመንን ተመራማሪ ዝነበረ ኣንያኑስ ኦፍ ኣሌክሳንደርያ መጽናዕቲ ረዓምዎ። መጽናዕቲ ኣንያኑስ ኦፍ ኣሌክሳንደርያ እዚ ሕጂ ግዕዝ 1 ዓመተ ምህረት ኢሉ ፈልሚሉ ዘሎ ገብርኤል ንማርያም ዘበሰረሉ ኢሉ ዝኣምነሉ እዩ። ብዘይብኡ ነዚ ሕጂ ፋሲጋ ወይ ትንሳኤ ነብዕለሉ ዕለት ብመሰረት መጽሓፍ ቅዱስ ኣብ ዑደት ወርሕን ስርዓተ ፀሓይን ተመርኪሱ ኣናኒዩስ ኦፍ ኣሌክሳንደርያ ዝቐመረ እዩ። ግዕዝ ዓውዲ ኣዋርሕን ግሪጎርያን ካላንደርን ካብ መስከረም ክሳብ ታሕሳስ ናይ 7 ዓመት፣ ካብ ጥሪ ክሳብ ነሓሰ ብፈረንጂ ወይ ጳቒመን ግዕዝ ናይ 8 ዓመት ፍልሊ ኣለዎም። እዚ ፍልሊ ኣብ ሚልዮነማት እናዓበየ ንክኸይድ ትጽቢት ይግበረሉ። ምክንያቱ ናይ ግዕዝ ዓውዲ ኣዋርሕ ሓንቲ ዓመት 365.25 መዓልታት እዩ ዝቆጽር። ኣብ ነፍሲ ወከፍ ዓመት ግዕዝ ዝያዳ ግሪጎርያን ካላንደር 11 ደቂቕ እናደንጎየ ንሓንቲ ዓመት በጽሓ። እዚ ማለት ኣብ ነፍሲ ወከፍ 133ን 4 ወርሕን ኣቢሉ ፍልልዮም ናብ ሓደ መዓልቲ እናዓበየ ይኸይድ ኣሎ። ፍልሊ ካብ 7 ክሳብ 8 ዓመት ናይ ግዕዝን ፈረንጅን እንታይ እዩ? ክልቲኡ ዓውዲ ኣዋርሕ ነዚ በፂሕዎ ዘሎ ቁጽሪ ናይ ዓመተ ምህረት ካብ ዕለተ ልደተ ክርስቶስ ፈሊምናዮ ኢሉ ዝኣመን። ግዕዛውያን ድሕሪ 7 ዓመት ካብ ናይ ፈረንጂ ድሕሪ ክርስቶስ ተወሊዱ ኢልና ኢና ንኣምን። ብመሰረት እዚ ግዕዝ 2018 ዓመተ ምህረት በፂሕሉ፣ ናይ ፈረንጂ ወይ ግሪጎርያን ካላንደር 2026 ዓመተ ምህረት በፂሕሉ። ገለ ዘበናውያን ምሁራት ናይ ስነ ታሪክ ክልቲኦም ዓውዲ ኣዋርሕ ኣብ ናይ ልደተ ክርስቶስ ተወለደሉ ዕለት ጌጋ እምነት ከም ዘለዎም ይምጉት እዮም። እቲ ንሶም ተወሊዱሉ ዝብልዎ ኣቐዲሙ ካብ 4 ክሳብ 6 ዓመተ ምህረት ቅድሚ ልደተ ክርስቶስ ናይ ግሪጎርያን ካላንደር እዩ። እቲ ከም መርትዖ ዘቕርብዎ ወንጌል ማቴዎስ ምዕራፍ 2 ፍቕሪ 1 እዩ። ኢየሱስ ኣብ ዘበነ ንጉስ ሄሮዶስ ተወሊዱ። ንጉስ ሄሮዶስ ከዓ ቅድሚ 4 ዓመት እዚ ልደተ ክርስቶስ ናይ ግሪጎርያን ካላንደር ዝበሃል ዘሎ መይቱ ኢሎም እዮም ዝኣምኑ። ተወሳኺ እቲ ኣብ ማቴዎስ ምዕራፍ 2 ካብ ፍቕሪ 1 ክሳብ ፍቕሪ 12 ተገሊጹ ዘሎ ኣብ ምብራቕ ዝበርቕ ኮኸብ ካብ 2 ክሳብ 7 ቅድሚ ልደተ ክርስቶስ ዝነበረ ዓመታት እዩ ኢሎም እዮም ዝኣምኑ። ስለምንታይ እዮም ከ ግዕዝን ፈረንጅን ኣብ ነፍሲ ወከፍ ወርሒ ናይ መዓልታት ፍልልይ ዘለዎም? እቲ ቀንዲ ምኽንያት ግዕዝ ሓንቲ ዓመት 365.25 መዓልታት ወይ 365 መዓልታትን 6 ሰዓትን ኣለዋ ክብል ከሎ፣ ፈረንጂ ሓንቲ ዓመት 365.2422 መዓልታት ወይ 365 መዓልታትን 5 ሰዓትን 49 ደቂቕን ኣለዋ ኢሉ እዩ ዝምጉት። እዚ ማለት ኣብ ነፍሲ ወከፍ 1 ዓመት ወይ 365.25 መዓልታት ፍልልየን በ11 ደቂቕ እናወሰኸ እዩ ዝኸይ ዘሎ። እዚ ዘሎ ፍልሊ ኣብ ዝመጽእ 2100 ዓመተ ምህረት ፈረንጂ 1 መዓልቲ ክውስኽ እዩ። ምክንያቱ ናይ ፈረንጂ ዓውዲ ኣዋርሕ ነቲ ዓመተ ምህረት ብዘይ ሊፕየር እዩ ክሓልፋ። ስለዚ እታ ሊፕየር ኣብዘ ዝተነጠረታ እቲ ፍልሊ በብ1 መዓልቲ እናወሰኸ ክኸይድ እዩ። ስለምንታይ እዩ ኣብ ዓለም ዘለና ክርስቲያን ንፋሲካ ኣብ 2 በበይኑ ዕለት ነብዕሎ? ካብ ኣብ ዓለም ዘለዋ ሃገራት ካብ ኤርትራን ኢትዮጵያን ወጻኢ 20 ሃገራት ምሳና ሓቢረን ንፋሲካ ወይ ትንሳኤ የብዕሎ። እቲ ዝገርም ኩለን እዘን ሃገራት ኣብ ናይ መዓልታዊ ህይወት ዓውዲ ኣዋርሕን ብግሪጎርያን ካላንደር ዝጥቀማ ብምዃነን እዩ።
እቲ ከም ቀዳማይ ምኽንያት ንክርስቲያን ኣብ ዝተፈላለዩ መዓልቲ ንፋሲካ ንክነብዕሎ ዘገደና ዘሎ ክልተ ዝተፈላለዩ ዓውደ ኣዋርሕ ስለንጥቀም እዩ። ምዕራባዊ ቤተክርስትያን ንፋሲካ ንክቕምር ግሪጎርያን ካላንደር ይጥቀም፣ ምብራቃዊ ቤተክርስትያን ጁልያን ካላንደር ይጥቀም። ብመሰረት መጽሓፍ ቅዱስ ፋሲካ ድሕሪ 21 መጋቢት ዘላ ምልእቲ ወርሒ እያ ትበዓል። ኣብዚ ግዜ እዚ ጁልያን ካላንደር ካብ ግሪጎርያን ካላንደር 13 መዓልታት ድሒሩ ኣሎ። ስለዚ ምብራቃዊ ቤተክርስትያን ድሕሪ 13 መዓልታት ናይ ምዕራባዊ ቤተክርስትያን ን21 መጋቢት በፂሕና እያ። ኣብ 1582 ዓመተ ምህረት ጁልያን ካላንደር 13 መዓልታት ጥራሕ እዩ ካብ ግሪጎርያን ካላንደር ድሒሩ ነይሩ። ሎሚ ግን እቲ ፍልልይ ናብ 13 መዓልታት ዓቢሎ። ከም ካልአይቲ ትፈላለይ ፓስ ኦቨር ወይ ፋሲካ ናይ ኣይሁድያ ምብራቃዊት ቤተክርስትያን ግድን እያ ድሕሪ ፋሲካ ኣይሁዳውያን ንፋሲካ ወይ ትንሳኤኣ ተብዕሎ። እቲ ምኽንያት ክርስቶስ ምስ 12 ሐዋርያት ድራር ክድረር ከሎ ናይ ፋሲካ እዩ ነይሩ። ድሕሪኡ ተሰቂሉን ተንሲኡን ስለንብል እዩ። ምዕራባዊት ቤተክርስትያን ግን ነዛ ካልአይቲ ምኽንያት ኣይትጥቀመላን እያ። ብሉይ ኪዳን 21 መጋቢት ኢሉ ኣይሰምን እዩ። እንተኾነ ትም ኢሉ ብሃውሪ ዝመፀ ቁፅሪ ወይ ዕለት እውን ኣይኮነን። እቲ ምኽንያት ኣብ ኦሪት ዘጸአት ምዕራፍ 12 ክሳብ ምዕራፍ 13 ዘሎ ጽሑፍ እዩ። ኢየሱስ ንሙሴን ኣሮንን ንህዝቢ ኣይሁድ መምርሒታት ወሲኹ ካብ ግብፂ ንኸውፅዎም ካብ ዝኣዘዘላ ምዕራፍ ናይ ኦሪት 14 መዓልታት ተደመሮ 7 መዓልታት። ዝኸበርኩም ተኸታተልቲ ዓምዴ ሕብራዊ ንሎሚ ዘዳለናዮ መደብ እዚ ክትከታተልዎ ዝፀንሕኩም ነይሩ። ስለዚ ተኸታተልኩምን ኣዝና እንዳመስገና ሰላም ወሰናይ